ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርቱ፣ ተራኺ ሃብቶም ሓጎስ። 14 ክፋል ካብ ዝሓለፈ። ሰናይት ምስ ሓበን ከይተራኸቡ ንቱርኪ ክትብገስ ከም ተዳለወት እሞ ፍርሒ ከም ዝተሰምዓ፣ ሰሎሙን እውን ኣጆኺ ኢሉ ከም ዘተባብዓ፣ ምስ ምሕረት ድማ ተሓቋቒፈን ንብዕ ከም ዘምሰያ፣ እቶም ሰምሰርቲ ድሮ ንተመስገን ከም ዝደወለሉ፣ ጽባሕ ሰዓት 1:30 ክትብገስ እያ፣ ሰዓት 5:20 እውን ቱርኪ ክትኣቱ እያ ከም ዝበልዎ ሰሚዕና ነይርና። እንሆ ድማ 14 ክፋል ከም ዝስዕብ ነቕርበልኩም። ተመስገን ናይ ፍናን ቁጽሪ 00 ኢሉ መዝጊቡ ደወለሉ። ፍናን ኣብ ሳሎን ኮፍ ኢሉ ቢርኡ እንዳሰተየ ብሓሳብ ናብ ሰናይት ወፊሩ እንዳተዛነየ ከሎ ተመስገን ሓው ደወለሉ እሞ፣ "ፍናን እንታይ ጥዑም ወረ ከስምዐኒ ደኣ እዚ ብሉጽን ሕሩይን ሓወይ?" ኢሉ ቴሌፎን ትቕብል ኣቢሉ፣ "ሄሎ ተሚ ሓወይ፣ ከመይ ኣምሲኻ?" ኢሉ ሰላምታ ወርወረሉ። ተመስገን፣ "ሰላም ይፋኒ ሓወይ፣ እንታይ ድየ ክብለካ ደልየ?" በሎ። ፍናን ድማ ተሃንጥዩ፣ "እሂ፣ ኣብየት?" በሎ። ተመስገን፣ "እቶም ሰምሰርቲ ደዊለሎም ጸኒሐ። እታ ቆልዓ ርግጸኛ ዲኻ ድልውቲ ከም ዘላ? ጽባሕ ሰዓት 1:30 እያ ክትብገስ ኢሎምኒ ኣለዉ" ምስ በሎ ፍናን ትቕብል ኣቢሉ፣ "እንታይ ትብል? እዋእ፣ ንሳ ደኣ ድልውቲ እያ ዘላ። ግድን ድዩ ዝበሉኻኸ?" ኢሉ ፍናን ደጊሙ ዳግማይ ሓተቶ። ተመስገን፣ "ግድን እወ፣ ሕጂ ደዊለሎም ጸኒሐ እንዳበልኩኻ። ሕጂ ጥራይ ንስኻ ንገራ፣ ጽባሕ ሰዓት 1:30 ክትብገስ ምዃና። ይቕረታ ግበረለይ፣ ኣነ ብጣዕሚ ደኺመ ኣለኹ። ንእሽተይ ከዕርፍ ክገድፈካ እየ" ኢሉ ቻው ኢሉ ዓጸዎ። ውራይ ዕረፍቱ ገበረ። ሰናይትን ምሕረትን እዛ ግዜ ሓጺራተን። ሰናይት፣ "ኣቲ ምሕረት ሓብተይ፣ እንታይ ደኣ እዚ ግዜ ክኸይድ ክትደሊ ከለኻስ ይኸይድ፣ ገለ ነገር ተሓሲብካ ከኣ ጠጠው ዘይብል፣ ስቕ ኢሉ ይጎይ?" ሰዓታት ከም ንፋስ እንዳጎየዩ ከለዉ ፍናን ደወለለን። ንኽቕበልኣ ድማ ሽርሽር በላ። ምሕረት ትቕብል ኣቢላ፣ "ሄሎ ፋኒ ሓወይ" በለቶ። ፍናን ድማ ድምጺ ምሕረት ጽቡቕ ገይሩ ኣጽኒዕዎ ነይሩ። "ምሕረት ሓፍተይ፣ ከመይ ኣምሲኺ? ብሓንሳብ ዶ ኣለኽን?" ኢላ ሓተታ እሞ፣ ምሕረት፣ "እወ ብሓንሳብ ኣለና፣ ከራኽበካ ዶ?" ኢላ ንሰናይት፣ "እንኪ ርኸብዮ" ኢላ ሃበታ እሞ፣ ሰናይት፣ "ፍናነይ" ኢላ ጥዑምን ልስሉስን ድምጺ ነፍቃሪኣ ፍናን ለገሰትሉ። ፍናን ድማ ነቲ ጥዑም ደሃይ ኣፍቃሪቱ እንዳኣስተማቐረ፣ "ሰኒየ፣ ኣጆኺ ትረር በሊ። ጽባሕ ሰዓት 1:30 ካብ ሱዳን ክትወጺ ኢኺ። ድውል ምስ ኣበሉልኪ መታን ብድድ ኢልኪ ክትከዲ ድልውቲ ጽንሒ" ኢሉ መልእኽቱ ኣመሓላሊፉ፣ መታን ክድቅስ ሕጂ ቻው ኢሉ ተፋነዋ። ሰናይትን ምሕረትን ነታ ኣብ መንደቕ ተሰቒላ ዝነበረት ናይ መንደቕ ሰዓት እንዳጠመታ፣ "ኣንታ ሰዓት፣ እንታይ ኢኻ ትኸውን ዘለኻ? በጃኻ ቀስ በል" እንተበላኦ ወይከ ክሰምዐን፣ ከም ንፋስ እንዳተሓንበበ መሬት ወጊሑ ናብትን ናብትን ክብላ፣ ከብደን ከይፈቐዳ፣ ማለት ቁርሰን ከይቆረሳ ሰዓት ድሕሪ ፍርቂ መዓልቲ ክኸውን ጀመረ። ከይተረድአን ድማ ሰዓት 12:20 ኮነ። ተብተብ እንዳበላ ቁርሰን ቆሪሰን ሰምሳሪ ክድውለለን ኮፍ ኢለን ተጸበያኦ። ሳምሳሪ ንሰዓት 1 ክኸውን 10 ደቂቕ ምስ ተረፎ ደዊሉ፣ "ሰናይት ዲኺ? ቀልጥፊ ሕጂ፣ ንዓ ኤርፖርት ኣለና ንጽበየኪ" በላ እሞ፣ ንብረት ጠርኒፈን ስለ ዝጸንሓ፣ ራክሻ ከኣ ኣብ ኢዶም ስለ ዝጸንሐቶም፣ ሰልየ ምፍልላይ ሰናይት ኣብ ከብዱ ኣትይዎ ከም ዝሓረቐ ተመሲሉ፣ ነዛ ራክሻ ከም ንፋስ እንዳተሓንበበ ኣብ ኤርፖርት ደበኽ ኣቢሉ ኣብጽሐን። ሰዓት ቁሩብ ተቐራረብ ኮይኑ፣ ሰናይት ክትፍለዮም ንብዓታ ምቁጽጻር ሰኣነቶ። ገጽ ገጾም እንዳጠመተት ንስደት ካብ ልባ ረገመቶ። ሰዓት ኣኺሉ ስዕም ኣቢላቶም፣ "ቻው በቃ፣ ምሕረትን ሰሊ ሓወይን ክድውለልኩም እየ" ኢላ ናብቲ ሰምሳሪ ከደት። እቲ ሳምሳሪ ንብረታ ተሰኪሙ ኣየር ቲከት ኣብ ኢዳ ሂብዋ ናብታ ኣየር ተብርሐሉ ደየቡ። ኣየር ግዜኣ ኣኺላ ንሰናይት ሓቒፋታ ካብ መሬት ሱዳን ሓፍ ክትብል ጀመረት። ምሕረትን ሰሎሙንን ኣብ መሬት ኮይኖም ብናፍቖት ሰናይት እናተደናፈቑ ናይ ቻው ዝብል መልእኽቲ ብኢዶም እንዳዋጣወጡ ቻው ኢሎማ። ኣፋንዮማ ራክሻኦም ሒዞም ንገዝኦም ተመልሱ። ገዛ እትው ምስ በሉ ምሕረት ንፍናን ሚስኮል ገበረትሉ። ፍናን ሰዓታት ናይ ሰናይት ትብገሰሉ ከም ዝኣኸለ ርእዩ፣ ከምዛ ሕማም ሕርሲ ዝተተሓዘ ጥንስቲ ቀለውለው ክብል ጸኒሑ፣ ሚስኮል ናይ ምሕረት ምስ መጾ፣ ኣብ ሞባይል ቀጥታ ደዊሉ፣ "ሄሎ ምሕረት ሓፍተይ፣ ከመይ ጸኒሕኺ?" በላ። ምሕረት ኣብኣ እንከላ፣ "ሕማቕ ኣታ ፍናን ሓወይ" በለቶ። ፍናን እንታይ ከተስምዕኒ ኢሉ ብስንባደ ልቡ ሰማይ በጺሓ፣ "እየ ምሕረት ሓፍተይ፣ ኣይደሓናን ኢና" በላ። ምሕረት ከም ዘሰንበደቶ ተረዲእዋ፣ "ደሓን ኣታ ፍናን ሓወይ፣ ኣነ ዳ እዚ ናይ ሰኑ ምፍላይ ስለ ዘይከኣልክዎ እንዳለ። ሕማቕ ኢለካ እምበር ሰኑ ተበጊሳ ኣላ። ጽቡቕ ኣፋንያ ንገዛ ተመሊስና ኣለና። ሰላም መንገዲ ይገበረላ" በለቶ። ፍናን ነታ ሰማይ ተሰቒላ ዝጸንሐት ልቡ መሊሱ፣ "እወ ምሕረት ሓፍተይ፣ ሰላም መንገዲ ይግበረላ። በቃ እሞ ንዓኣ ክከታተላ ክድውለልኪ እየ" ኢልዋ ቴሌፎን ዓጽዩ ናብቶም ሰምሰረ ክድውል እንዳሓሰበ ከሎ፣ ተመስገን ሓዉ ልዕሊ ፍናን ተሻቒሉ ስለ ዝነበረ፣ ተበጊሳን ኣይተበገሰትን ንኸረጋግጽ ኣብ መንጎ ስራሕ ናብ ፍናን ደወለ። ፍናን ድማ ብቕልጡፍ ትቐብል ኣበሎ። ተመስገን፣ "ሄሎ ፋና ሓወይ፣ እንታይ ኣሎ ሓድሽ ነገር? ናይታ ቆልዓ ገለ ተበጊሳ ድያ?" ኢሉ ብድብዱብ ሓተቶ። "ተበጊሳ ኣላ ተሜ ሓወይ፣ ብሰላም ከም ዝተበገሰት መሓዛኣ ነጊራትኒ። ናብቲ ሰምሳሪ ክድውል እንዳሓሰብኩ ከለኹ ኢኻ ደዊልካለይ። ሕጂ ግን እንቋዕ እሞ ዝኾነ ከየጋጠማ ካብታ ኤርፖርት ተበገሰት። ሕጅስ ቱርኪ ኣትያ ኢሎም ከበስሩና ጥራይ ንጸበ። ጸሎት ከዓ ነጽዕቕ ተሜ ሓወይ" ኢሉ ፍናን ከቢድ መልእኽቲ ኣመሓላሊፉ። ቻው ተባሂሎም ድማ ተፋነዉ። ሰናይት ጉዕዞ ብኣየር ሄላ ፈሊማ፣ ሄላ ድማ ዛዘመቶ። ብሰላም ቱርኪ ኣትያ፣ ነቲ ሰምሳሪ ካብቲ ዓዲ ጥዕይቲ ቴሌፎን ንኽገዝኣላ 150 ዶላር ሂባ ሰደደቶ። ገዚእላ ንኽመጽእ ብሃንቀውታ ድማ ተጸበየቶ። እቲ ሰምሳሪ ኣብ ቱርኪ ነዊሕ ዓመት ስለ ዝገበረ፣ ንቱርኪ ከም ከብዲ ኢዱ እዩ ዝፈልጣ። ከይዱ ድማ ጽብቕቲ ቴሌፎን ሞዴል 2021 ጋላክሲ A12 ገዚኡ ሒዙላ መጸ። ካብቲ ንሱ ዝጥቀመሉ ብዙሕ ሲም ካርድታት ናይ ቱርኪ ሓንቲ ካብ ሞባይል ኣውጺኡ ሃባ እሞ፣ ሰናይት ሲም ካርድ ህብ ምስ ኣበላ፣ ቀጥታ ፌስቡክ ሰናይት ሰኑ ኢላ ፌስቡክ ከፈተት። ቅድሚ ኩሉ ድማ ፍናን ትኹል ኢላ ንፍናን ኣፍቃሪኣ ፍሬንድስ ሓተተቶ። ፍናን ፌስቡኩ 24 ሰዓት ክፉት እዩ፣ ዓጽይዎ ኣይፈልጥን እዩ። ከም ገለ ለይቲ ሰብ ደዊሎምሉ ከይርብሽዎ እንድሕር ተሰኪፉ ጥራይ ዓጽይዎ ዝድቅስ ነይሩ። ኣብ ሽዑ በጺሑ ግን ናይ ኣጋጣሚ ነገር ኣይዓጽዎን ነይሩ። ናይ ሰናይት ኣፍቃሪቱ ፍሬንድ ሪኮስት ምስ መጾ ድማ ቀጥታ ሸበድበድ እንዳበለ ትቕብል ኣቢሉ ቅድሚ ዝኾነ ምጽሓፍ ብቪድዮ ደወለላ። ሰናይት ድማ በቲ ናይ ሱዳን ዘጋጠማ ከርተትን መከራን መልክዓ ተደዊኑ ዘይምሱል መሲላ ስለ ዝነበረት ክሳብ ኣብ ኢዱ ዝበጽሕ ኣይርእዮን ኢላ ብቪድዮ ዓጽያ ብኣውድዮ ደወለትሉ። ብናታ ኣተሓሳስባ ብቪድዮ ከምዚ ኢላ እንተርእይዋ ክስንብድን ክሻቐልን እዩ። ከይሻቐል ብዝብል ስክፍቲ ኣተሓሳስባ እዩ ነይሩ። ፍናን ትቕብል ኣቢሉ፣ "ሄሎ ሰኒየ፣ ከመይከ? ሕጂ እኮ እየ ክድውለሉ ሓሲበ ነቲ ሰምሳሪ። ቴሌፎን ኣልዕል ከብል ከኣ ናትኪ ፍሬንድ ሪኮስት መጺእኒ። ኣበይ ኣለኺ ሕጂ?" ኢሉ ምስ ሓተታ ሰናይት፣ "ፍናነይ፣ ቱርኪ እኮ ኣትየ፣ ብሰላም ኣትየ። ኣብ ከመይ ዝበለ ገዛ ተቐቢሉኒ፣ ብጣዕሚ ጽቡቕ ኣለኹ" ኢላ ጥዑም ዝኾነ ብስራት ኣበሰረቶ። ፍናን ሓጎሱ ምቁጽጻር ስኢንዎ፣ "ኣሰይ፣ ተመስገን ኣምላኸይ ስለቲ ኩሉ ነገርካ ዝገበርካልና" ኢሉ ምስጋናኡ ኣብጺሑ ናብ ሕቶታት ድማ ኣተወ። "ሰኒ፣ እንቋዕ ብሰላም ኣተኽለይ እሞ፣ ከመይ ነይሩ ጉዕዞ?" ኢሉ ድማ ሓተታ። ሰናይት፣ "ፍናነይ፣ ብጣዕሚ ጽቡቕ። ከይተረድአኒ ክብገስን ክበጽሕን ሓንቲ ኮይኑ ተሰሚዕኒ። እዚ ዝተቐበለኒ ሰምሳሪ ኸኣ ብጣዕሚ ጥዑም እዩ ዝመስል" ኢላ ቀዲማ በቲ ቴሌፎን ተላኢኹ ዝመጸላ ኣድኒቓ ምጽጋብ ሰኣነቶ። ምስላ ኣቦታትና ረሲዓ ቀዲምካ ኣይትንኣዶ ምሕማይ ከይዘጸግመካ ዝብል። ፍናን ድማ "እንቋዕ ከምኡ ኮነልኪ" ኢሉ ሕጉስ ምዃኑ ገለጸላ እሞ ብቪድዮ ደዊሉ ገጻ ክሪኣ ደልዩ ኣቐዲሙ ደዊሉላ ስለ ዝዓጸወቶ ግን ቂር ኢልዎ። "ባዕላ ከማን ክትድውለለይ ይግባእ ነይሩ" ኢሉ ስቕ ምባል ይሓይሽ ብምባል ንተመስገን ሓው ንኸበስሮ ድማ ተሃዊኹ። ንሰናይት፣ "ሰኒየ፣ በሊ ብሰላም ከም ዝኣተኺ ንተመስገን ሓወይ ክነግሮ እሞ ጽባሕ ንግሆ ክድውለልኪ እየ" ኢሉ ነቲ ልዕሊኡ ነፍቃሪቱ ተሻቒሉላ ዝነበረ ተመስገን ሓው ብሰላም ቱርኪ ኣትያ ኣላ ኢሉ ድማ ኣበሰሮ። ተመስገን ልዕሊ ፍናን እዩ ተሓጒሱ። ምኽንያቱ ንፍናን ከምዛ ቆልዓ መብጽዓ እዩ ዝርእዮ ነይሩ። ናይዛ ጓል ማለት ናይ ሰናይት ዝኾነ ሕማቕ እንተሰሚዑ ቅድሚ ዝኾነ ሰብ ፍናን ሓዉ ሰብ ከም ዘይከውን ብዘይ ብኣኣ ክነብር ከም ዘይክእል ኣግሂዱ ስለ ዝነገሮ ብኡ ምኽንያት እውን ሰናይት ብሰላም ቱርኪ ብምእታው ተመስገን ልዕሊ መጠን እዩ ተሓጒሱ። ብዝገበሮ ወጻኢታት ኣሽሓት ዶላራት እውን ሕጉስ እዩ ነይሩ። ንኣምላኽ ድማ ምስጋንኡ ኣብጽሐ። ተመስገን ብሊቀ ሰማእታት ቅዱስ ጊዮርጊስ ብጣዕሚ ዝምካሕን ዝተኣማመን ነይሩ። ንዝገበረሉ ጽቡቕ ነገር ድማ ወትሩ እዩ ዘመስግኖ። ኦ ሊቀ ሰማእታት ጊዮርጊስ ኣቦይ፣ ንዝገበርካለይ ሰናይ ነገር የመስግነካ ኣለኹ። ንመድሓኒናን ኣምላኽናን ኢየሱስ ክርስቶስ ድማ ምስጋናኻ ኣብጽሐለይ ኢሉ ምስጋናኡ ወዲኡ ንፍናን ሓው፣ ሄለው ፍናን ሓወይ፣ እንቋዕ ሓጎሰካ በል። ሕጅስ ተመስገን በል፣ ጉዕዞ ኣፍቃሪትካ ተወዲኡ፣ ንእሽተይን ጽንክርትን እያ ተሪፋ ዘላ። ንሳ ኸኣ ናይ ኣምላኽ ጉዳይ እያ፣ ጸሎት ጥራይ ነጽዕቕ። ሊቀ ሰማእታት ቅዱስ ጊዮርጊስ ድማ ኣሕሊፉ ኣይህባን እዩ። በብዘለናዮ ጥራይ ንጸሊ ፋኒ ሓወይ ኢሉ ንእሽተይ ሓው ቅዱስ ቃላት ተዛሪቡ ዘረባ ዓጸዎ። ፍናን ድማ ተቐብል ኣቢሉ፣ እወ ተምየ ሓወይ፣ ሕጂ ኣነ ካብዛ ዓዲ ክወጽእ ይደሊ ኣለኹ፣ ማለት ንግሪክ ክኸይድ እየ። ንሰኑ ኣብኡ ክጸንሓ፣ ኣብ ኢደይ ምስ ኣተወት ድማ ከም ፍቓድ ኣምላኽ እንተኾይኑ ንፍራንስ ሒዘያ ክኸይድ እየ። ካብኡ ከም ዝኾነ ንገብር፣ እንታይ ይመስለካ? ኢሉ ሓሳባቱ ኣማኸሮ። ተመስገን፣ ብጣዕሚ ጽቡቕ ሓሳብ እዩ ፋኒ ሓወይ፣ ኣምላኽ ምሳኻ ይኹን። ኣጆኻ፣ ክሳብታ ናይ መወዳእታ እውን ኣነ ኣብ ጎድንኻ ኣለኹ። ንበዓል ራህዋኸ ነጊርካዮም ዲኻ? ኢሉ ተመስገን ንፍናን ሓተቶ። ፍናን ብሕቶ ናይ ተመስገን ሓው ድማ ተናደደ። ተምየ ሓወይ፣ በጃኻ ግደፍኒ፣ እዚኣቶም ኣይትዘክረለይ። ኣይተልዕሎም ከማን። እዚኦምስ የሕዋት ድዮም ክበሃሉ? ንስኻ ካብኦም እንታይ ዝፍለ ኣለካ ድዩ? ለይትን መዓልትን ደዊልካ ደሃየይ ክትፈልጥ፣ እንታይ የድልየኒ ክትሓተኒ ልብኻ ጠፊእካ ዘሎ? ንሶም እኮ ካብታ ኣብዛ ዓዲ ዝኣተዉ ኣትሒዞም ሓንቲ መዓልቲ ንፈሱ ማሕላ ከማን ከመይ ኣለኻ ኢሎምኒ ኣይፈልጡ። ደዊሎምለይ ዘይፈልጡስ ከምዚ ሓሲበ ኣለኹ ኢለ ከኣ ከማኽሮም። በጃኻ ተምየ ሓወይ ኣይተልዕሎም ከማን ኢሉ ናይ ውሽጡ ዝስምዖ ንዓቢ ሓው ተመስገን ኩሉ ዘርዚሩ ነገሮ። ተመስገን ግን ናይ ነገር ዓቢ በቲ ተግባራቶም ሕማቕ እንዳተሰምዖ፣ ንፍናን ግን ካብ ተቖጢዕዎ ዘሎ መሊሱ ከቖጥዖ ኣይደልየን። ደሓን ፋኒ ሓወይ፣ ከምኡ ኣይትበል። ይሕመቕ ይንፍዑ የሕዋትካ እዮም። በቃ ሸለል በሎም፣ ኣይትሓዘሎም። ሸለል በሃሊ ኹን ኢሉ ኣረጋጊእዎ። በቃ ጽባሕ ንደዋወል ኢሉ ተፋነዎ። ሰናይት በቃ ብዝኸደቶ ዘይውዳእ መከራ እያ ትሐልፍ ነይራ። ንሳ ኸኣ ብኻ ከይተዓደለቶ ምሒር ጽብቕቲ ብምዃና ብዙሓት ጎበዝ ተሃረፍትን እያ ነይራ። ሰናይት በቃ ብዝኸደቶ ዘይውዳእ መከራ እያ ትሐልፍ ነይራ። ንሱ ኸኣ ብኻ ከይተዓደለቶ ምሒር ጽብቕቲ ብምዃና ብዝኾነ ጎበዝ ተሃራፊት እያ ነይራ። ካብታ ትውለድ ኣትሒዛ ሓንቲ መዓልቲ ማለት ካብ ስድራኣ ጓልና ንመርዓ ኣኺላ ኢሎም ከመርዕዋ ዝሓስቡ ኣትሒዛ ቀሲና ኣይትፈልጥን እያ። እግራ ከይኣተወት ድማ ዝተቐበላ ሰምሳሪ ብመልክዓ ተመሲጡ ኣብ ዘይጠቅም ሰዓታት ልቡ ተነኺኡ ክከታተላ ጀመረ። ንጓል እንተደልዩ ዕድመን ገንዘብ እንዳበለ እዩ ዝምካሕ ነይሩ። ንሰናይት ድማ ብሰለማዊ መገዲ ሓቲተ ምሳይ ከሕድራ ኢሉ ኣብ ርእሱ ቆሪጽዎ ናብ ናይ ሰናይት ክፍሊ ሆቴል ክኸይድ ተበገሰ። ንበይኑ ከሎ ድማ ኣብ ሓሳብ ኣተወ። ኖርማል ኣይትኣብየንን እያ። እንተ ኣብያ ኸኣ በዚ ገንዘብ ገይረ ክትእብራ እየ ኢሉ ጅቡኡ ብገንዘብ ሓሙታ ተመስገን ዓቕሉ ክሳብ ዝጸቦ ብዶላር ሰጒድዎ ናብ ናይ ሰናይት ክፍሊ ሆቴል ከይዱ ኣብ ኣፍ ደገ ደው ኢሉ ኣንኳሕኩሓ እሞ ሰናይት ከኣ መን እዩ ደኣ ዝኹሕኩሐኒ ኢላ ብዓረብ መን ኢኻ ኢላ ከይትሓትት ኣብ ሱዳን ካብ ገዛ ወጺኣ ስለ ዘይትፈልጥ ወላ ሓንቲ ቃል ዓረብ ከይሓዘት እያ መጺኣ። ዝኾነ ይኹን ኢላ ድማ ብቋንቋ ማለት ብትግርኛ መን ኢኻ ኢላ ሓተተት። ወዮ ሳምሳር ብመልክዓ ልቡ ዝሃሪሙ ስለ ዝነበረ ፍርሒ እንዳተሰምዖ ኣነ በላ። ሰናይት ቋንቋ ትግርኛ ምስ ሰምዐት ናብቲ ማዕጾ ቅርብ ኢላ ክፍት ኣበለቶ። 15 ክፋል ይቕጽል። ዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።